ስለዚህ እንተዓመት ኪምና ክሚና ይቅርታ ሰላም ክብራትን ክብራንን አመላ ዓለም ትርከቡ ኩልኩም ለማዓንቲ ኣብ ወረዳ ራማ ዓዲ 4 ከምኡውን ኣብ ጣብያ ስምረት ምስ ክልተ ኣሕዋት ክልተ ጀጋኑ ክልተ ጀጋኑ ምስ ዘሰውኣ ስድራኤ ተራኺበ ዘለኹ ወይዘሮ ተሓጓስ ብርሃነ ቁሸት እንታየን ጣብያ ስምረት ቁሸት ለጋሶ ጽቡቅ እሺ ሓፍትና መንከበር ሽምኪ ማሻው ብርሃለይ ጽቡቅ ቁሸት በይ ቁሸት ለጋሶ ጣብያ ስምረት ጽቡቅ እሺ ስለዚህ ክብራትን ክብራንን ያው ዘን ክልተ ቀድማ ተጋይሸይ አድራሻን አደረምጽኩም ኣለኹም ማማ ተሓጓስ ማማ እንዳልኩ ጽዋዕልሞ ክልተ ደቅህን ከም ዘሰዋእኽን እውን ሓበሬታ በፂሕን ኣለሞ እስኪ ዘሰዋእኽንኦም ደቅህን መነመን እዮም ዝበሃሉ ጸጋይ ግደይ ገርመስቀል ተጠው ጸጋይ ግደይ ገርመስቀል ተጠምቀ እስኪ ማሽኸ ክልተ ኣሕዋትኪ ኣሰዊእኺ ዝብል ሓበሬታ ሰሚዐ ኣለኹሞ መነመን እዮም ዝበሃሉ ተኽሊተ ብርሃለይ መለስ ብርሃለይ ኣብዚ ጽንዓት ተምጣማይ ካብ ዝሃውኒ ኣይተ ኣብርሃለይ ኪዳኖ እዮም ሂቦምኒ ነይሮም ኣይተ ኣብርሃለይ ሕዚ የለውን እኒው እስኺ ኢኺ ተተኪኽ መፂኽ እኒው ሞ ታዮም ኮይኖም ዝመፁ ሰንካ ሓዘን ሓያል ሕማም ስለዝበፅሕ ክንቀሳቐስ ስለዘይኽእል ዓዲ ውዕል ኮይኖም እዮም ክልተ ስጋናት ደቁ ካብ ዝጠፍኡ ኣይተንቀሳቐስ እወ ከቢድ እዩ ብሓቂ ክልተ ደቅኻ ክልተ ኣሕዋትካ ሲንካ ክስታይ ክትገብር ከለኻ ብጣዕሚ ማሕዘኒ እዩ ብርግፅ ለዚ ንሕና እውን ንእሽተይ ነገር ሒዝና ነዊሕ ኣድኪምናቅ ኣብዚ ዘለኹሞ እንተንመፅእ ብጣዕሚ ደስ ምበለና ነይሩ ስለዚ ብዝኾነ ግን ንሕና እውን ጣና ክንብል ንደሊ ወይዘሮ ሓጓስ እውን ፅንዓት ያብከል ኣይዞኹም ጎብዛ ጠንክራ ኢና ክንብል ንደሊ ንሓብትና ማሸውን ጽንዓት ያብኪ ጠንክሪ ለማዓንቲ ከምዚ ኢልና ዋና ተራኺብና ዘለና ግን ኣብ ሃገረ እስራኤል ዝርከቡ ተወለድቲ ራማ ዓዲ 4 ዝኾኑ ኣሕዋትና ጽጉማት ከምኡውን ስድራ ሰውኣት ዝኾኑ ኣሕዋት ንእሽተይ ኣብዚኣ እኒአው 5,000 ደበስ ኣብ ፀሓልና ንእሽተይ ሓገዝ ተኾነቶም መኽረሚ እውን ተኾነቶም ኢሎም ዝለኣኹኒ 5,000 ዘመፅእ ዘለኹሞ ማማ ተሓጓስ ኣብዚኣ እኒአው 5,000 ማሸውን ያው ናይ ኣይተ ኣብርሃለይ ኪዳነ ልኡኽ ስለ ዝኾንኪ ኣብዚኣ እኒአ 5,000 ኣብ ጣብያ ስምረት ተረኺበ ስዕል ዝተለኣኽክዎን መልእኽቲ ኣብፂሕ ኣለኹ እስኪ ማሾ ካብዞም ክልተ ዝተሰዉ ኣሕዋትኪ ንውር ዝፈተነ ነይሩ ዶ ወይ ውላድ ዝገደፈ ኣሎ ዶ ንውር ዝፈተነ መለስ ውላድ ግን የገደፈን ተኽሊትን ክልተ ውላድ የብሎሙ ማማ ተሓጓስከ ካብዞም ክልቲኦም ደቅኽን ውላድ ዝገደፈ ሓድጊ ዝገደፈ ኣሎ ዶ ጸጋይ ወሊዱ ክልተ ወሊዱ ክልተ ወሊዱ ኣበይ ነው እዞም ቆልዑ ኣኽሱም ኣለዉ እሞ ዝሮ ዝሮ ንስኻን ሕዚ ብስድራ ሰው እንዲኽን እዚኣ ንእሽተይ ሓገዝ ረኺብክን ዘለኽን ስለዚ ኣይዞኹም እዞም ደቀይ ንክዕጎብዙ ትምህርቲ ከይተቋርፁ ምባል እውን ናትክን ግዴታ እውን እሞ ማማ ተሓጓስ ሓደራኽን ናቶም ቆልዑ እውን ምክንኻን ናትክን ግዴታ ስለ ዝኾነ ኣብዚኣ ከይሰንፋ እየ ክብለክን ዝደሊ እዚ ገይሮም ንዘለዉ ኣሕዋት እስኪ መርቃለይ ኣመስግናለይ ሳውን ጽቡቅ ኣብዚኦም ፂኻ ንዓና ምግቢ ንዓና ያርኔልና ያህረና ሻተሙኒ ተመረኻ ዘለው ወፌሮም ሓጎስ መፅኦም ንዓና ዝድግፉ ንዓና ሕጉዝ ይኹኑ ያርኔልና ሽሞ ነዞም ኣብ እስራኤል ሆኑ ኣሕዋትና ንዓና ደገፍ ዝገብሩልና ዘለው ካብ ጎንና ኣይኮለዩ እንዳመስገንና ኢና ክብሪ ሃበትና ንቆፃሊ እውን ከምኡ ገይሮም ክድግፉና ከምኡ ገይሮም መልሶም ዘኽእሉና እንዳመስገንና ኢና ምናልባት ንእሽተይ ዝተሓትሒዘ ነዊሕ ኣድኪሙኩም ካብ ቁሸት ናብ ዝናብ ማእኸል ክትመፁ ገይረኩም እሞ
ምናልባሽ ቦታ ንሽተይ ካብ 4 ቁሸት ዝተውፃፀ ስለ ዝኾነ ንሽተይ ቡትን ስለ ዝኾነና ኢና ስለዚ ብጣዕሚ ኣድኪምናኩም ኢና ይቅርታ ኣብ ካልእ ግዜ ብከምዚ ዝበለ ዝሓሸ ረብሕ ዝበለ ነገር ሒዝና እንምለሶ ግዜ እግዚአብሔር ይፍጠረልና እሞ እስካብ ሕዚ ዝነበረኒ ፕሮግራም ግን ብጣዕሚ ክምዝግነኩም ይደሊ ስለዚ ክቡራትን ክቡራንን እዘን ክልተ ጀጋኑ ከምኡውን ኣደይ ጅግና ምስ ዝኾነ ሓዋትና ይፃኒሐት ነርኒ ስለ ፃኒሐት እውን ተዛዚመ ኣለኹ እዚ ስራሕ እዚ ንክሰርሕ ካብ ራማ ናብ ስምረት ሞተር ሳይክል ዝተሓበርካኒ የማን ኣብርሃለይ ጋይም ብጣዕሚ ከመስግን ይደሊ ተመሳሳሊ እውን ብቐንዱ ድማ ኣሚንኩም እዚ ስራሕ እዚ ንክሰርሕ ናብ ፅጉም ሕብረተሰብ ንክባፅሕ ኣሚንኩም ዝቅርሺ ዝለኣኽኩምለይ ተወለድቲ ራማ ዓዲ 4 ነበርቲ ሃገረ እስራኤል እውን ብጣዕሚ ከመስግነኩም ይደሊ ኣብ መጨረሻ ድማ እዚ ስራሕ እዚ ንክሰርሕ ፍቃድ ሂብኩም ካብ ሰራዊት ዝሰደድኩምኒ ናይ ቀረባ ናይ ሰራዊት መራሕቲ እውን ክብሪ ሃበለይ ክብሪ ይደሊ ስለዚ ይቀኒለይ ኣይዞኻት ናትኩኑ ንኽዓዘን ሓዋተይ ክብዛ ይቀኒለይ ክብለ ይደሊ رامي لنا كبرت هاي لنا